ቁጥር ድሕር ከም ዝተባሂልና 296 ከም ጌርና ናብ ባይነሪ ንቀይሮ ባይነሪ ማለት 101011 ከም ዓይነት ቁጥር ማለት እዩ ኦኬ ናብ ባይነሪ ድሕር ንቀይሮ ኮይና ኩሉ ግዜ እዚ ፎርሙላ እዚ ኣብ ላዕሊ ንፅሕፎ ኣለና 1 2 4 8 10 32 64 228 እዚ ኩሉ ግዜ ኣብ ላዕሊ ንፅሕፎ ኣለና እዚ ይሕግዘና ናብ ባይነሪ ንቀይሮ ዝኸት ፎርሙላ ማለት እዩ እዚ ደቂየ ፎርሙላ ማለት እዩ ኦኬ እንድሕር ሕጂ ንቀይሮ ኮይና ናብ 296 ኩሉ ግዜ ብፀጋም ንጀምር ማለት እዩ እዚ 296 ናብ 1010 ከም ጌርና ንቀይሮ ናብ ባይነሪ ማለት እዩ ኣብ ኔትወርክ ኦኬ 296 ተባሂልና ኦኬ 228 ካብ 296 ስለደንስ ንወስዶ ማለት እዩ 228 ድሕር ደሚርና ናብ 64 ክንሆናሎ 292 ንሆናሎ ማለት እዩ 292 ኣከጂ እዚ ወሲድና ኣለና ኣብ ትሕቲ እንታይ ፅሕፍ ሓደ ድሕር ቁፅሪ ዘድልየና ኮይኑ ድሕር ንወስዶ ኮይና ሓደ ንፅሕፎ ትሕቲ ዘድልየና ኮይኑ ከዓ 0 ማለት እዩ 228 ተደምሩ 64 እንዲሆናሎ 292 ማለት እዩ ኦኬ ስቲል ኣያኸለናሎ ማለት እዩ ገና 296 ኣያኸለናሎ ገና ክንድምረሉ ቁፅሪ 292 ድሕር 32 ወሲድናሉ ካብዚ ቁፅሪ ስለዝዓቢ 0 ንገብረሉ ማለት እዩ 292 ድሕር 16 ደሚርናሉ ካብዚ ቁፅሪ ስለዝዓቢ 0 ንገብረሉ ልክዕ ነዛ ቁፅሪ እዚኣ ኢና ናብዛ ቁፅሪ እዚኣ እስካብ ተኣክል ኢና ኣብዚ ሓደ 0 ንፅሕፍ ዘለና ኣብ ፀጋም ንየማን ማለት እዩ 292 ድሕር 8 ደሚርናሉ كعب سلا دخانة أيدلنا ማለት ቁጥሪ كعب سلا ዝኾነ ካብዚ ምናስ እዚ ቁጥሪ እዚ ሆና ኣሎ ሾው ስካብ ኣፍቲ ስካብ እዚ ቁጥሪ ዝንረኽቦ ማለት እዩ ስካብ 196 ንረኽቦ ማለት እዩ 292 ተደምሮ 4 እንትሆን 296 ሆና ኣሎ ማለት እዩ 292 እዚያን ድሕር ደሚረን 292 ኮይኑ እዚ ድሕር ደሚርናሉ ካብ ስለ ዝዓቢ 4 وسيدنا هذا ማለት دخون ቁጥሪ ድሕር ወሲድና ሓደ ንፅሕፈሉ ኣብ ትሕቲ ማለት እዩ ኦኬ 209 እንደሆነሎ 292 ተደምሮ 4 296 እዚ ቁጥሪ እዚ ምን ይበቃ ዝተረፈ ስለዚ የለና ይሁን ንፅሕፈሉ እንጂ ኣብ ባይነር ድኾን ቁጥሪ ተባሂልና መጀመርያ ፎርሙላ ኣብ ላዕሊ ንፅሕፎ ምሽ ድሕሪኡ ፀጋም ናብ የማን ንጀምር ማለት እዩ ዘለና ቁጥሪ ሓደ ንፅሕፈሉ ትወስዶ ማለት እዩ ዘየለና ካ 0 ሸው እዚ ናብ ፎርሙላ ባይነሪ ቀየር ማለት እዩ እንጂ 1 1 0 0 0 1 0 0 እዚ 296 ማለት እዩ ኣብ ባይነሪ ቁጥሪ ከም ተጻሒፉ ማለት እዩ እዚ መንገዲ ኣብ ደሲመል ዝኾነ ሙሉእ ቁጥሪ ከዓ 296 ማለት እዩ اوكي خلاص حجر خلاص اكزامبل نفتن مالتي سيجي بعاب وصينا عاب وصينا حقيقة احنا بنسعر كدشن نهر كبابي 10 15 حجر وصينا نحط رايبنا بينا غير مالتي في الزمن الحجي 10 تلح وصلت كوين حجي 10 تلح رايبنا 10 اباينا هم يجينا كيلو اوكي 10 اوكي 10 10 حرفين حجم 298 كم 10 عبي اهلنا نزوجين 4 كمان استكب 10 عبي عبي زيد لنا كان نقول ما تزيد باينر تصحف هذا ما اوكي شو انت كم 10 تسلنس حال نصحون شو انت تمر 4 حرفين 10 تسلهم دلو هذا 5 عبي زيرو شو انت تمر 5 حرفين 10 تكون على زوج تنا له 10 تسلم خلينا حنج تقول شو انت ممكن I gotta live till the mic turns off, but now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off, but now I'm here, I cannot go soft. I found myself when the rest got lost.
I'll be the last one that they write off. I know we're up and coming, but I feel as if we made it. Imagination is greater than public education quotations. I'm just saying, never let your dreams be taken. Take the hatred, build it up and bring it down as motivation. Success is waiting, so why ignore it when you can meet it tomorrow morning? They're yelling, where you going? Touring, open up the curtains. As of now, I'm loving what